ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ምስ ጀማዓ እናሰገድኩ ከለኹ ሓንቲ ረክዓ ሓሊፎምኒ ነይሮም። ሰላሙ ዓለይኩም ምስ በሉ ዝወዳእኩ መሲሉኒ ሰላሙ ዓለይኩም ኢለ ተሲኤ፣ ቁሩብ ምስ ከድኩ ዘኪረያ። ኣብታ ዝሰግደላ ዝነበርኩ ክምለስ ናይ ግድን ድዩ ወላ እታ ምስ ዘከርኩዋ ኣብ ዘለኹዎ እታ ረክዓ ከምጽኣ ይኽእል እየ ዝብል ሕቶ ኣሎ። ነዓም፣ ምስ ዘከርካያ ኣብታ ዘለኻያ ከተምጽኣ ትኽእል ኢኻ። ናይ ግድን ኣብታ ቦታ ተመለስ ኣይበሃልን እዩ። ምኽንያቱ እንተ ደኣ እውን ክምለስ እንድሕር ኮይኑ መሊሱ ዝያዳ መንገዲ ይውስኽ ኣሎ ማለት እዩ። ወይ እውን እቲ ቦታ እውን ካልኦት ሰባት እውን ክሰግድሉ ስለ ዝኽእሉ፣ እታ ዝዘከርካያ እንድሕር ደኣ ነዊሕ ግዜ እንተ ደኣ ደይጸኒሕካ፣ እታ ጎዲላትካ ዘላ ክትምልኣ ትኽእል ኢኻ። እንተ ደኣ ነዊሕ ግዜታት ወሲዱ ግን ደገ ወጺኻ፣ ነዊሕ እንተ ደኣ ጸኒሕካ ግን ክትደግማ እዩ ዘለካ እታ ሰላት ማለት እዩ። ሕጽር ዝበለ ግዜ ተኾይኑ ግን ኣብኣ ከለኻ እታ ተሪፋትካ ደላ ክትምልእ ትኽእል ኢኻ ማለት እዩ። ወሊዛሊክ ከምኡ ደኣ መሰለ ነቢ ዓለይሂ ሰላቱ ወሰላም ሓደ እዋን ሰላት ልዓስር ወይ ሰላት ዙሁር ኣስጊዶሞም፣ ተሲኦም ንገዛ ምስ ኣተዉ ዙልየደይን ዝተባሃለ ንረሱል ዓለይሂ ሰላቱ ወሰላም ሰላት ኣጉዲልኩም ኣለኹም ኢሉ ምስ ዘከሮም ተመሊሶም ንነቢ ዓለይሂ ሰላቱ ወሰላም ሰጊዶማ። ኢዘን ነዊሕ ግዜ ደኣ ክወስድ የብሉን እምበር፣ እንተ ደኣ ዘኪርካያ ኣብታ ዝዘከርካያ እተን ጎዲለናኻ ዘለዋ ክትምልኣ ትኽእል ኢኻ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣርባዕተ ረክዓ ክሰግድ ንያ ገይረ ምስ ኣተኹ፣ ክልተ ረክዓ ምስ ሰገድኩ ሰላሙ ዓለይኩም ኢለ ዝወዳእኩ መሲሉኒ። ኣብኣ ከለኹ ድማ ዘኪረያ ተሲኤ እተን ዝተረፋ ክልተ ረክዓ ኣምጺኤ፣ ኣብ መጨረሻ ድማ ስጁዱ ሳህው ገይረ፣ እታ ሰላት ከመይኣ ዝብል ሕቶ ኣሎ። ነዓም፣ እንተ ደኣ ኣብኣ ከለኻ መሊእካያ እሞ ድማ ስጁዱ ሳህው ጌርካ ድማ እንተ ደኣ ጸጊንካያ እታ ሰላት ሰሒሓ። ዝኾነ ሰብ እንተ ደኣ ክሰግድ ጸኒሑ እሞ ኣብቲ ሰላት ዘይመልኦ ሓደ ረክዓ ክልተ ረክዓ እንተ ደኣ ኣጉዲሉ ጸኒሑ፣ እንተ ደኣ ዘኪርዋ ነዊሕ ግዜ እንተ ደኣ ደይጸኒሑ ኣብኣ ከሎ እታ ዝተረፈቶ ክምልእ ይኽእል እዩ። ዝተረፎ ምስ መልአ ድማ ስጁዱ ሳህው ገይሩ ይጽግኖ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰላት ናይ ሙናፊቂን ዝበሃል ከመይ እዩ ዝብል ሕቶ ኣሎ። ኣነቢ ዓለይሂ ሰላቱ ወሰላም ንሙናፊቂን ዝኸብድኦም ካብ ሰላት ኣየኖት እየን ገሊጾምልና ኣለዉ። ወሊዛሊክ ኢማም ኣልቡኻሪ ረሕመቱላሂ ዓለይህ ባቡ ፈድሉ ሰላት ልዕሻኢ ፊል ጀማዓ ዝብል ኣርእስቲ ኣለዎም። ሰላት ልዕሻእ ምስ ጀማዓ ክሰግድ ዓቢ ብልጫ ከም ዘለዎ ዝብል ኣርእስቲ ምስ ዘከሩ፣ ሓዲስ ኣቢ ሁረይራ ቃለ ነቢዩ ሰለላሁ ዓለይሂ ወሰለም፣ ለይሰ ሰላተን ኣው ለይሰ ሰላቱን ኣስቀል ዓለ ልሙናፊቂነ ሚን ልፈጅሪ ወልዕሻ ኢሎም። ያዕኒ ኣሸቅ እቲ ዝኸብዶም ነቶም ሙናፊቂን፣ ሰላት ልፈጅርን ሰላት ልዕሻእን እዩ ኢሎም። ኣስቀል ክብል ከሎ ኣሸቅ ማለት እዩ፣ እቲ ዝያዳ ዝኸብዶም። ኢዘን ኩሉ ሰላት ነቶም ሙናፊቂን ከም ዝኸብዶም እዩ ዘረድኣና ይብሉ ማለት እዮም። ኩሉሃ ሰቂላ ዓለ ልሙናፊቂን፣ ላኪን እታ ኣስቀል ከኒ እታ ዝያዳ ትኸብዶም ድማኒ ኣልፈጅር ወልዕሻ ንሙናፊቂን ኢሎም ነቢ ዓለይሂ ሰላቱ ወሰላም። ወሊዛሊክ ኣልሓፍዝ እብን ሓጀር ኣብ ክታቦም ኣልፈትሕ እንታይ ይብሉ? ወኢነማ ካነት ልዕሻኡ ወልፈጅር ኣስቀል ዓለይህም ሚን ገይሪሂማ ሊቁወት ዳዒ ኢላ ተርኪሂማ። እዛ ሰላት ልዕሻ፣ ሰላት ልፈጅር ዝያዳ ትኸብዶም፣ ምኽንያቱ ንሰን፣ ያዕኒ ንኽትፍጽመን ተን ዝኸበዳ ስለ ዝኾና እየን። ሊኣነ ልዕሻ ወቅቱ ኣስኩን ወራሓ፣ ሰላት ልዕሻ ሰብ ራሓ ዝወስደሉ፣ ዕረፍቲ ዝወስደሉ ስለ ዝኾነ፣ ወሰቡሕ ድማኒ፣ እታ ሰላት ሱቡሕ ድማኒ ወቅት ለዘት ኖም፣ ዝያዳ መቐረት ናይ ድቃስ ዘለዎ ስለ ዝኾነ ይብሉ። ወሊዛሊክ ረቡና ዓዘ ወጀል እውን ዓቢ ምልክት ሂቡና፣ ወለቀድ ኣሻረ ላሁ ዓዘ ወጀል ኢላ ኣና ጀሚዕ ሰለዋት ሰቂለቱን ዓለ ልሙናፊቂን። ሰላት ኩሉ ነቶም ሙናፊቂን ይኸብዶም እዩ። ወሊዛሊክ ረቡና እንታይ ኢሉ? ወላ ያእቱነ ሰላተ ኢላ ወሁም ኩሳላ ኢሉ። ናብ ሰላት ክመፁ ከለዉ ህኩያት ኮይኖም እዮም ድመፁ። ወበየነ ኣነሁ ላ የፍረሑ ቢሃ ወላ ያሕሪሱ ዓለይሃ ኢላ ልኻሽዑን። ነዛ ሰላት እዚኣ ክትመፅእ ከላ ድሕጎሱ፣ ኹሹዕ እውን ዝገብሩ እቶም ሙእሚኒን ምዃኖም ድማ ረቡና ዓዘ ወጀል ንዓቶም ከም ዘይትኸብዶም እውን ገሊጹልና። ወስተዒኑ ቢሰብሪ ወሰላ ወኢነሃ ለከቢረቱን ኢላ ዓላ ልኻሽዒን ኢሉ። እዛ ሰላት እዚኣ ከባድ እያ፣ ላኪን ነቶም ኻሽዒን ነቶም ሙእሚኒን ላኪን ከባድ ኣይኮነትን። ወሊዛሊክ እተን ዝኸበዳ ናብ ሙናፊቂን ኣየኖት እየን እንተ ደኣ ኢልካ፣ ሰላት ኣልዕሻ ወልፈጅር እዩ። ወለማ ካነት ኣልዕሻ ወልፈጅር ፊ ገይሪ ወضሒ ነሃር፣ ኣብ ሰብ ዝርእየሉ ግልፂ ዝኾና ስለ ዘይኮና፣ ወሁም ላ ዩሰሉና ኢላ ሪያ፣ ሙናፊቂን ኢላ ሪያ ተዘይኮይኑ እውን ስለ ዘይሰግዱ፣ ኣብኣተን ድማኒ ክተርፉ፣ ከምኡ ድማኒ እተን ክልተ ሰላት እዚኣተን ድማኒ ንሙናፊቂን ዝኸበዳ እየን ይብሉ ኣነቢ ዓለይሂ ሰላቱ ወሰላም። ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ እታ ኣብ ሱረት ኒሳእ መበል 145 ዘላ፣ ኢነ ልሙናፊቂነ ፊ ደርኪ ልኣስፈሊ ሚነ ናር ትብል። እታ ኣደርክ ትብል እንታይ ማለት እያ ዝብል ሕቶ ኣሎ። እዛ ኢነ ልሙናፊቂነ ፊ ደርኪ ልኣስፈል ትብል ደላ ክልተ ቂራኣ ኣሎ። ኣህሊ ኩፋ ፊ ደርኪ እታ ራእ ሙሰከን ገይሮም ቀርዋ፣ ፊ ደርኪ ልኣስፈሊ ሚነ ናር። ከምኡ ድማኒ ቢልፈትሕ ድማኒ ትቕረኣ ፊ ደረኪ ኣልኣስፈሊ ሚነ ናር። ፊ ደረክ ወይ ፊ ደርኪ ልኣስፈሊ ሚነ ናር እንታይ ማለት እዩ? ሙናፊቂን የውመ ልቅያማ ጀዛእ ናቶም፣ እቲ ናታቶም ዝፍደይዎ ዓላ ኩፍርህም ልገሊዝ፣ እቲ ዓብዪ ኩፍር ስለ ዝወደቁ ኣብቲ ደርኪ ልኣስፈሊ ሚነ ናር እዮም ዝኾኑ። ኣደርክ ማለት ድማኒ ዝተሓተ ዝዓሞቀ ማለት እዩ። ኣብቲ ዝዓሞቀ ዝኸበደ ማለት እዩ። ወሊዛሊክ እንታይ ይብሉ? ኣናር ደረካት፣ ሓዊ ጀሃነም እንዳዓሞቆት እንዳዓሞቆት ንታሕቲ እያ ትኸይድ። ከማ ኣነ ልጀና ደረጃት፣ ጀና ድማኒ ደረጃት እንዳለዓለ ክብ እንዳበለ እዩ ዝኸይድ ማለት እዩ። ወናር ደረካቱን ሰብዓ፣ ሸውዓተ እንዳዓሞቀ ዝኸይድ ንውሽጢ ደርብታት ዘለዎ እዩ። ወኣዕለ ደረካት፣ እቲ ጠብዓን እቲ ደረጃ፣ እቲ ደረካት ናይ ጀሃነም፣ ጀሃነም ዝበሃል ኣሎ፣ ለዛ ዝበሃል ኣሎ፣ ኣልሑጠማ ኣሎ፣ ኣሰዒር ኣሎ፣ ኣሰቀር፣ ثم الجحيم، ثم الهاوية። እዚ ኩሉ እዚ ኣስማት ናይ ጀሃነም እዩ። እቲ ዝበኣሰ፣ እቲ ዝዓሞቀ ድማኒ መን እዩ ዝቕጻዕ እንተ ደኣ ኢልካ፣ እቶም ሙናፊቂን እዮም። ወሊዛሊክ ኢነ ልሙናፊቂነ ፊ ደርኪ ልኣስፈሊ ሚነ ናር ተባሂሎም ማለት እዮም። ወሊዛሊክ ኢብኒ ዑመር፣ ወዶም ንሰይድና ዑመር ረዲየላሁ ዓንሁ እንታይ ይብል? ኢነ ኣሸደ ናሲ ዓዛበን የውመ ልቅያማ ሰላሳ። እቶም ዝያዳ ካብ ኩሉ ህዝብታት ዝቕጽዑ ሰለስተ እዮም ይብሉ። ኣልሙናፊቁን ወመን ከፈረ ሚን ኣስሓብ ልማኢዳ ወኣሊ ፍርዓውን። ሙናፊቂን ኣው ልሙናፊቁን ካብቶም ዝዓበየ መቕጻዕቲ ዘለዎም እሳቶም እዮም። ኣስሓብ ልማኢዳ ድማኒ ካልኣይ፣ ኣሊ ፍርዓውን ድማኒ ሳልሳይ ማለት እዩ። ወሊዛሊክ ነዚ ድምልከት ረቡና ዓዘ ወጀል ኢነ ልሙናፊቂነ ፊ ደርኪ ልኣስፈሊ ሚነ ናር ኢሉ። ወቃለ ተዓላ ፊ ኣስሓብ ልማኢዳ ድማ እንታይ ኢሉ? ፈኢኒ ኡዓዚቡሁ ዓዛበን ላ ኡዓዚቡሁ ኣሓደን ሚነ ልዓለሚን ኢሉ። ከምኡ ድማ ኣብ ናይ ኣሊ ፍርዓውን ድማ ኣድኪሉ ኣለ ፍርዓውነ ኣሸደ ልዓዛብ ኢሉ። ኢዘን ኣላሁ ዓዘ ወጀል መኣል መምለሲ ናይ ሰብ ሙናፊቂን ድኾኑ ኣነሁም ፊ ኣስፈሊ ደረካት ሚነ ልዓዛብ ኢሉ። እቲ ዝዓሞቀ፣ እቲ ዝኸበደ መቕጻዕቲ ኣብቲ ዝተሓተ ከቢድ ዝኾነ ድቕጽዑ ሙናፊቂን እዮም ኢሉ። ወኣሸሩ ልሓላት ሚነ ልዕቃብ፣ እቲ ዝኸበደ መቕጻዕቲ ናቶም እዩ። ፈሁም ታሕተ ሳኢር ልኩፋር፣ ነቶም ኩፋር ዝበሃሉ፣ ከሓድቲ ዝበሃሉ፣ ኣብ ትሕቲኦም፣ ኣብቲ ዝዓሞቐ፣ ኣብቲ ዝኸበደ ዝኣትዉ ድማ እቶም ሙናፊቂን እዮም። ሊኣነሁም ሻረኩሁም ቢልኩፍር ቢላሂ። ኣወለን ኣብቲ ኩፍር ናይ ክሕደት ናይ ረቢ ምስኣቶም ተሓባበርቲ እዮም። ወሙዓዳቲ ሩሱሊሂ፣ ነቶም ልኡኻት ድማ ምጽራር ድማ ምስኣቶም ስለ ዝኾኑ፣ እዚ ሓደ ምስቶም ኣህለል ኩፍር ዝሻረኩሉ እዩ። ወዛዱ ዓለይሂም፣ ካብኣቶም ግን ዝያዳ እቲ ናታቶም ክሕደት ዝወሰኽዎ እንታይ እንተ ደኣ ተባሂሉ፣ ኣልመክር ወልኸዲዓ፣ ተንኮል ውዲትን ዘካይድዎ ዝነበሩ፣ ወተምኪን ሚን ከሲሪ ሚን ኣንዋዕ ልዓዳወቲ ልልሙእሚኒን፣ ነቶም ሙእሚኒን ዘይሓሰብዎ ኣዘንጊዖም ዓብዪ ጸገማት የውርድሎም ስለ ዝነበሩ፣ ያዕኒ ዓላ ወጅሂ ላ የሽዕሩ ብሂ ወላ የሕስ፣ እቲ ሙእሚን እቲ እስላማይ ብዘይፈልጦ መንገዲ ይተናኾልዎ፣ ምሳና ኣሎ እንዳበሉ ምስቶም ጸላእቲ ምስኣቶም ተንኮል ስለ ዝገብሩ ኣብቲ ዝበኣሰ ፊ ደርኪ ልኣስፈሊ ሚን ናር ተባሂሎም። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኢና ሊላህ ወኢና ኢለይሂ ራጅዑን ክንብል ከለና እንታይ እዩ እቲ ትርጉሙ ዝብል ሕቶ ኣሎ። ረቡና ዓዘ ወጀል እቶም ጸገም ዝወረዶም፣ ሙሲባ ዝወረዶም፣ ኣለዚነ ኢዛ ኣሳበትሁም ሙሲበቱን ቃሉ ኢና ሊላህ ወኢና ኢለይሂ ራጅዑን፣ እዚ ከም ዝብሉ ረበል ዓለሚን እቶም ሰብሪ ዘለዎም ገሊጹልና። እንታይ እዛ ማዕና ናታ ኢና ሊላህ ክንብል ከለና፣ ንሕና ናይ ኣላህ ኢና፣ ናብኡ እውን ተመለስቲ ኢና። ንሕና ንገዛእ ርእስና እዛ ነፍስና ንውንና ኣይኮናን። ዋናኣ ኣላህ ስብሓነሁ ወተዓላ እዩ። ንሕና ናቱ ኢና፣ ናብኡ እውን ተመለስቲ ኢና ዝሓዘት እያ ማለት እዩ። ኣለዚነ ኢዛ ኣሳበትሁም ሙሲባ፣ ሙሲባ ክወርዶም ከሎ፣ ጸገም ክወርዶም ከሎ፣ ሽግር ክወርዶም ከሎ፣ ዝፈትውዎ ሰብ ክፍለዮም እንከሎ፣ ብሞት ይኹን ብዝኾነ ይኹን ጸገማት ክወርድ እንከሎ፣ ኣይ ሙሲባ፣ ቃሉ ኢና ሊላህ ወኢና ኢለይሂ ራጅዑን። ኣይ ተሰሉ ቢቁሉብሂም ሃዛ ዓማ ኣሳበሁም። ብልቦም፣ ኣብ ልቦም ዘሎ ዓቢ ኢማን ምልክት እንታይ የርእዩ ማለት እዮም? ብቃሎም ዝገልጽዎ ቃል እዩ እዚ ማለት እዩ። ወዓሊሙ ኣነሁም ሙልኩን ሊላህ፣ ንሕና ዋናና ኣላህ ስብሓነሁ ወተዓላ ኢሎም ስለ ዘረጋግጹ ማለት እዩ። ወዓሊሙ ኣነሁም ሙልኩን ሊላህ የተሰረፉ ፊ ዓቢድሂ ቢማ የሻእ። ኣብ ባሮቱ ድማኒ እቲ ዋና ናቶም ድማኒ ዋንኦም ድማ ኣላህ ስብሓነሁ ወተዓላ እዩ። ድላዩ እዩ ዝገብር። ወዓሊሙ ኣነሁ ላ የዲዑ ለደይሂ ሚስቃለ ዘረትን የውመል ቅያማ። የውመል ቅያማ ድማኒ ወላ ንእሽተይ ቅንጣብ ትኣክል እውን ኣብ ቅድሚ ረቢ ትጠፍእ ነገር የላን። ኩላትና ናቱ ኢና። ካብኡ ድማኒ ዓስብና፣ ካብኡ ድማኒ ጻማና ክንረክብ ኢና። ደይ ናብኡ ኢና ተመለስቲ ዝብል እዕትራፍ ዘረጋግጽዎ እዩ። ቢኣነሁም ዓቢድ፣ ንሕና ባሮት ናቱ ኢና ምስ በሉ፣ ወኣነሁም ኢለይሂ ራጅዑነ ፊ ዳሪ ልኣኺራ፣ የውመል ቅያማ እውን ኩላትና ናብኡ ተመለስቲ ኢና ዝብል ዓቢ ማዕና ዘለዎ ቃል እዩ። ወነስኣሉ ላህ ዓዘ ወጀል ኣን ይወፊቀና ሊማ ፊሂ ልኸይር ወሰላሕ። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓደ ሰብ ሰለስተ ረክዓ ወይ ኣርባዕተ ረክዓ ዝሰግድ እንተ ደኣ ኣብተን ቀዳሞት ሱራ ምስታ ሱረት ልፋቲሓ እንተ ደኣ ድውስኽ ኮይኑ፣ ኣብታ ሳልሰይቲ ግን ሱረት ልፋቲሓ ጥራሕ እዩ ዝቐርእ፣ ኣብታ ራብዐይቲ ኸ ከምኣ ድዩ ንዝብል፣ ነዓም። እንተ ደኣ እታ ሰላት ትሰግዳ ዘለኻ በዓልቲ ሰለስተ ረክዓ ኮይና፣ ኣብተን ቀዳሞት ክልተ ረክዓ ሱረት ልፋቲሓ ትቐርእ፣ ምስኣ ድማኒ ኣያት ናይ ቁርኣን ወይ ሱራ ትውስኸሉ ማለት እዩ። ኣብታ ሳልሰይቲ ረክዓ ግን፣ ከምኡ ድማኒ ኣብታ ራብዐይቲ ረክዓ ሱረት ልፋቲሓ ጥራሕ ኢኻ ትቐርእ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ።